ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕጽር ዝበለትን ኣዝያ መሳጢትን ኣመና መምሀሪትን ዝበልክዋ ዛንታ ናባኹም ሒዘያ ቀሪበ ኣለኹ። ግና ቅድሚ ናብቲ ዛንታ ምባለይ፣ ኣብዚ ቻናል ሒዘልኩም ዝቐርብ ዘለኹ ዛንታታት ናብ ኩሉ ሰብ ይበጽሕ ስለ ዘየለ፣ ነዚ ዛንታ ላይክ ብምግባር ጀምርዎ። ናብቲ ዛንታ ከብለኩም፣ ሰናይ ምክትታል። መሪጽና ንውለድ እንተንኸውን፣ ኣቤት ክንደይ ምጥዓሙ! ሓደ ወዲ ሰብ ዝውለደሉ ቦታ፣ ዝወልድዎ ቤተሰብን ዝነብሮ መነባብሮ መሪጹ ዝውለድ እንተዝኸውን፣ ምናልባት ኣብ ጸገም ዝነብር ሰብ ይውሕድ ይኸውን ዝብል ግምት ኣለኒ። እዚ ዘብለኒ ዓብዪ ምኽንያት እውን ንባዕለይ ሓዊሱ ብዙሓት ሰባት ብሰንኪ ዝነብርዎ ሕማቕ መነባብሮ ኣብ ሕማቕ ቦታ ስለ ዝወድቁ እዩ። ሰላም ይበሃል። ስመይን ዝነብሮን ዝተፈላለየኒ ፍጥርቲ እየ። ስመይ ሰላም እናሃለወ ኣነ ግና ምንም ዓይነት ሰላምን ቅሳነትን ዘይብለይ ፍጥርቲ እየ። እቲ ጸገም ካብ መን ምዃኑ እንተዘይተረድአኒ ዋላ ግና ኣብ ህይወተይ ዓብዪ ጸገም ኣለኒ። ቅድሚ ኣነ ምውላደይ ኣደይ ኣብ ዓብዪ ከተማ እያ ትነብር ነይራ። ስድራኣ ኣብ ገጠር እዮም ዝነብሩ ነይሮም። ንሳ ግና ኣሞኣ ንኽትመሃርን ስራሕ ንኽትሕግዘን ኢላ ስለ ዝወሰደታ ኣብ ከተማ ምንባር ጀሚራ። ትምህርታ እናተምሃረት እውን ብጽቡቕ ክትነብር ጀመረት። እንተ ንሳ ግና ንትምህርቲ ድሌት ስለ ዘይነበራ ብዙሕ ኣይትግደሰሉን ነይራ። በዚ ዝተለዓለ እውን ከኣ 10ይ ክፍሊ ውጽኢት ክመጸላ ኣይከኣለን። 10ይ ክፍሊ ምስ ወደቐት ምስ ኣሞኣ ትጸንሐሉ ምኽንያት ኣይነበራን። ምኽንያቱ ስራሕ ስለ ዘይነበራ፣ "ኬድኪ ንወለድኺ ሓግዚ" ኢላ ናብ ገዝኣ መለሰታ። ኣደይ መሊሳ ናብ ናይ ገጠር መነባብሮ ኣተወት። መቸም ናብራ ገጠር ከኣ ከቢድ እዩ፣ ድኻምን ጻዕርን ዝበዝሖ እዩ። ብፍላይ ከኣ ኣብ ከተማ ጽቡቕ ለሚድካ ናብ ገጠር ምምላስ ካብ ድኻም ብዝሓለፈ ጽልኢት እውን ኣለዎ። ግና ኸኣ ሽሕ ግዘ ዋላ እንተጸለአቶ መኼዲ ስለ ዘይነበራ ንዕኦም መሲላ ክትነብር ጀመረት። ኣብ ገጠር ጓል ኣንስተይቲ ማለት እስርቲ ፍጥረትን ጭቁንትን እያ። ኩሉ ግዘ ናታ ሓሳብ ኣይስማዕን። ብናይ ወለዳ ሓሳብን ወለዳ ዝወሰንዎ ውሳነ ናይ ግድን ተቐቢላ እያ ትነብር። ካብዞም ውሳነታት ማእኸል ከዓ እቲ ቀንድን ንጓል ኣንስተይቲ ጎዳኢኣ ዝኾነ መርዓ ዝበሃል ነገር እዩ። ኣብ ጉዳይ መርዓ ሓንቲ ጓል ኣንስተይቲ መሰል የብላን። ስድራኣ ዘምጹላ ናይ ግድን እያ ትምርዖ። ኣደይ እውን ከዓ ካብ ከተማ ናብ ገጠር ምስ ከደት ወለዳ ዘጽንሑላ ነገር መርዓ እዩ ነይሩ። ክትምርዖ ከም ዝኾነትን ንኽትዳሎ ነገርዋ። ምቅዋም ዝበሃል ነገር ስለ ዘየለ ንሓሳቦም ተቐቢላ ቅድሚ ሕዚ ሪኣቶ ንዘይትፈልጥ ሰብ ኣመርዓውዋ። ሓዳር እውን ከኣ ወጸት። መቸም ሓዳር ምልማድ እንድዩ። ኣደይ እውን ምስ በዓል ገዝኣ ኣብ ሓጺር ግዘ ተለማሚዶም፣ ንሳ እውን ፈተወቶ። ኣብ ሓዳር ኮይኖም ዓመት ከይጸንሑ ኸኣ ኣነ ተጠነስኩ። ኣነ ምስ ተጠነስኩ ናብ ገዝኦም ሓጎስ እየ ሒዘሎም መጽየ። ኣቦይ ህርፋን ቆልዓ ስለ ዝነበሮ ኣደይ ጥንስቲ ምስ ኮነት ብጽቡቕ እዩ ክንከባኸባ ዝጀመረ። ኣነ እውን ከኣ ኣብ ግዘይ ናብዛ ዓለም ተሓዊሰ ተወለድኩ። ኣነ እውን ከምታ ማንም ጓል ገጠር ጭቃ እናብኳዕኹ ጭቃ እንዳበላዕኹ ዓብየ። ኣደይ ከተማ ሪኣ ብምንባራ ንዓይ ከምተን ኣብኡ ዘለዋ ደቂ ገጠር ኣይተካርረለይን ነይራ። ብኸምዚ እውን ዓበኹ። እናዓበኹ እንትኸይድ ናይ ገጠር መነባብሮ ከጽልአኒ ጀመረ። ትምህርቲ ብስርዓት ክትመሃር ኣይትኽእልን፣ ጽቡቕ ነገር የብሉን። ብፍላይ ከኣ ሓንቲ ካብ ከተማ ቤተሰብ መጺዋ እንተነይሩ ብዛዕባኡ ክትዛረብ እንከላ ኣነ ንከተማ ንክኸይድ ዝነበረኒ ድሌት ይዓዝዝ ይልዕል። ናብ ጎረቤት ናይ ከተማ ቤተሰብ ጋሻ እንትመጽእ ንሕናኸ ቤተሰብ የብልናን ድዩ እናበልኩ ንወላዲተይ ብሕቶ እየ ዘጻድፋ። ሻምናይ ክፍሊ ምስ ወዳእኹ ኣደይ ንከተማ ከም ዝኸይድ ነገረትኒ። ናብ ናይ ቀደም መሓዛኣ ደዊላ ምስ ኣረደአታ ንዓይ ክትሰደኒ ተዳለወት። ኣነ ብጣዕሚ ተሓጎስኩ። ኣብቲ ዓዲ እውን ንኸተማ ይኸይድ ኣለኹ እናበልኩ ብምውጋዕ ከም ጉራ ክጥቀመሉ ጀመርኩ። ክራማት ምስ ተወደአ መስከረም ከባቢ እውን ናብ ከተማ ኸድኩ። እታ መሓዛኣ ነደይ ብጣዕሚ እያ ለዋሕን ሓላይትን። ገና ካብ መጀመርትኡ እንትትቅበለኒ ብድሙቕ ፍሽኽታ ብዝተዓጀበ እዩ ነይሩ። ክንዳይ ትኸውን ጓል ስለ ዘለታ እውን ነቲ ከተማ ንምልማድ ግዜ ኣይወሰደለይን። ምስታ ቆልዓ ብሓደ እናተመሃርና ነቲ ዓዲ ተፍልጠኒ። ምስኣ ጽቡቕ ምቅርራብ ፈጢርና ደስ በሃልቲ መሓዙትን ኣሕዋትን ኮይንና። ኣዲኣ እውን ንኽልቴና ብመዓረ ዓይኒ እናረኣየት ሙሉእ ወጻኢታት እናውጸአት ትምህርተይ ተምህረንን ተጽንዐንን። ካብ ኣደይ ምንም ነገር ኣይትጽበን። ኣደይ እኽሊ ክሰደልኪ እንተበለታ ዋላ ንሳ ግና ኣይደለን ኢላ ከም ጓላ ተዕብየኒ። ኣብ ከተማ ኮይነ እናተምሃርኩ እውን 10ይ ክፍሊ ወዳእኹ። ዝርእየኒ ሰብ ኣብ ገጠር ዝዓበኹ ኣይመስልን። መልክዐይ ብጣዕሚ ጽብቕቲ እየ። እታ ጓል መሓዛኣ ነደይ ዝኾነት ሜሮን እውን ከምዚ ኸማይ ምልክዕቲ ስለ ዝኾነት ገና ብንእስነታ ምስ ብዙሓት ኣወዳት ትቀራረብ እያ። ብዙሓት ኣወዳት ናይ ፍቕሪ ሕቶ እንተቕርቡላ ንኹሎም ንሕቶኦም ትቕበሎም። በዚ ምኽንያት እውን ብዙሓት ሰባት ኦኬ ዝብል ሳጓ ኣውጹላ። ኣነ እዚ ነገራ እናገረመኒ እንትሓታ ፍቕረይ ይግፋዕን እናበለት ትምልሰለይ። 11 ክፍሊ እንትጅምር ኣነ ምስ ሓደ ወዲ ምቅርራብ ይጅምር። እዚ ወዲ ብጣዕሚ ምልኩዕን ድልዱል ተኽለ ሰውነት ዝውንን ኩለን ዝምነይኦ ወዲ ተባዕታይ እዩ። ምሳይ እውን እናተቐራረበ ጽቡቕ ምሕዝነት ጀመረ። እቲ ወዲ ብትምህርቱ ብዙሕ ስለ ዘይኮነ ኣብቲ መጀመርታ ፈተና ንኸቕድሖ ኢሉ ዝቐርበኒ መሲሉና ዋላ እንተነበረ፣ ደሓር ግን ናይ ልቡ ከም ዘፍቅረንን ከም ዝፈትወንን ካብ ናይ ልቢ ዓርኩ ፈለጥኩ። እዚ ወዲ ምሳይ እንትቀራረብ ብዙሓት ደቂ ኣንስትዮ ክቐንዓልና ጀመራ። ዝቐርባኒ ዝነበራ መማህርተይ ክርሕቃኒ ጀሚረን። ኣነ ግና ንሱ ተመቺንን ፈቲንን ስለ ዝነበረ ንዐአን ከይረኣኹ ምስኡ ይኸውን። ንሱ ኣብዚ እቶ ዝበሃል መነባብሮ የብሉን። ምስኡ ግዘይ እናሕለፍኩ እውን ምስ ሜሮን ዝነበረኒ ምቅርራብ እናቐነሰ ኸደ። ዋላ ኣብ ገዛ እናተራኸብና ብዙሕ ኣይነዕልልን። ኣነ ናብራ ከተማ ብጣዕሚ ተመቺኒ። ተመሊሰ ናብ ገጠር ምኻድ ዝብል ሓሳብ ፍጹም ኣይነበረንን። ምስዚ ወዲ ምስ ተቐራረብኩ እውን ነዚ ሓሳበይ ኣጽኒዐ ይሕዞ። ቀስ ብቐስ ምስዚ ወዲ ፍቕሪ እንትስምዐኒ፣ ፍቕሪ እናሓዘኒ ምስ መጸ ፍርሒ ተሰሚዑኒ። ምኽንያቱ ብዙሓት ስለ ዝደልይኦ ዓርኪ ትህልዎ እያ ትኸውን ኢለ ሰጋእኹ። ከምዚ እናፈራሕኹ እናሃለኹ ሓደ መዓልቲ ባዕሉ ንፍቕሪ ሓተተኒ። ኣነ እውን ተቐቢለዮ። ምሕዝነት ናብ ፍቕሪ ቀይርና እውን ብዕሊ ፍቑራት ኮይንና ርክብና ቀጺልና። በዚ ነገር ዘይተሓጎሱ ብዙሓት እዮም። ካብዞም ዘይተሓጎሱ ሓንቲ ሜሮን እያ ነይራ። ሙሉእ ብሙሉእ ገጽ ከለአትኒ። መጀመርታ ጸገመይ እንታይ ምዃኑ ኣይተረድአንን ነይሩ። ደሓር ግና ነቲ ኣፍቃሪየይ ተፍቅሮ ከም ዝነበረት ፈለጥኩ። ከዘራርባ እንተፈተንኩ ኣይትሰምዐንን። ብኣንጻሩ ብዛዕባ ናተይ ሕሉፍ ህይወት ዝነገርኩዋ ንሰባት ክትዛረብን ክተዋርደንን ትጅምር። ኣነ ኸዓ ኣብ ገዝኦም ተጸጊዐ ሕማቕ ነገር ምዝራብ ስለ ዘይክእል ስቕ ኢለ ናብራይ ይቕጽል። ደሓር ግን ካብ ኣብ ደገ ሓሊፉ ንወላዲታ ብዛዕባይ ሕማቕ ነገራት ክተዕልላ ትጅምር። ኣዲኣ ብጣዕሚ እያ ለባም ነይራ። ናተይ ሕማቕ እንትትነግራ ኣይትሰምዓን ነይራ። ሜሮን ግን ሕሉፍ ሓሊፍዋ ምስ ኣወዳት ከም ዝዘውርን ስርዓት ከም ዘይብለይን እናምሰለት ሕሕማቑ ጥራሕ ትነግራ። ነዚ ሰሚዓ እንትትሓተኒ ኩሉ ነገር ጌጋ ምዃኑ ይነግራ እሞ እሺ ኢላ ስቕ ትብል። ሓደ መዓልቲ ግና ምስ ተፍቃሪየይ ተሓቋቒፍና ኮፍ ኢልና እናዕለልና እናሃለና ፎቶ ኣልዒላ ነዲኣ ኣርእየታ። ንሱ ርእየ ኣቢላ። ኣነ ገዛ እንትኣቱ ብሕቶ ኣጻደፈትኒ። ኣነ እውን ነቲ ትብለኒ ሓሶት እዩ እናበልኩ እንትምልሰላ ነቲ ፎቶ ናብ ገጸይ ወርወረትለይ። ነቲ ፎቶ ምስ ረኣኹ ብናይ ሜሮን ስራሕ ኣነ እየ ሓፊረ። ኣዲኣ እውን ጓለይ ሕማቕ ክተልምድለይ ኢኺ እናበለት ኣቕርያቶ ዝነበረት ጸርፍታት እናውጸአት ኣብ ሰሙን ውሽጢ ናብ ገዛይ ክኸይድ ነገረትኒ። ኣነ ናብ ገጠር ምምላስ ብፍጹም ኣይሓስቦን። ኣብ እግራ ወዲቐ ይቕሬታ እንተሓተትኩዋ ይቕረ ክትገብረለይ ኣይከኣለትን። ካብኣ ተስፋ ምስ ሰኣንኩ ንሜሮን ኣብ እግራ ወዲቐ ኩሉ ሓሶት ከም ዝኾነ ንኽትነግረለይ እንተለመንኩዋ እንተ ንሳ ግን ክትሰምዐኒ ኣይከኣለትን። ኩሉ ዝተፈጠረ ነተፍቃርየይ እንትነግሮ ንሱ እውን ተጨነቐ። መፍትሒ ግን ከምጸለይ ኣይከኣለን። ኣነ ግና ዋላ ንገዝኡ ነጊሩ ናብ ገዝኡ ከእትወኒ ስለ ዝሓሰብኩ ነዚ ሓሳብ ኣቕሪበሉ። እንተ ንሱ ግና ከምኡ ክገብር ከም ዘይኽእል ነጊሩኒ። ኣብታ ዝተጸገምኩላ ምንም መፍትሒ ከምጸለይ ኣይከኣለን። ኣብዚ ግዘ ኣነ ሓደ ሓሳብ ሓሰብኩ። ንሱ እውን ኩሉ ነገር ጠናጢነ ስደት ንምኻድ ሓሲበ። ኣብ ከተማ እንትውረ ብዙሓት ወፂኤን ኣብ ጽቡቕ ከም ዘለዋ ክዝረብ ስለ ዝሰምዕ ኣነ እውን ንምኻድ ሓሰብኩ እሞ መኸየዲ ገንዘብ ካበይ ከምጽእ ኢለ እንትሓስብ ሓደ ሓሳብ መጸለይ። ክዳውንተይ ጠቓሊለ ነታ መሓዛኣ ነደይ ኣመስጊነ ወፂኤ ናብ ዓደይ ከድኩ። ናብ ገጠር ምስ ተመለስኩ ኣቦይን ኣደይን ብጣዕሚ ተሓጎሱ። መጀመርታ ንዕረፍቲ ዝመጻኹ እዩ መሲልዎም ነይሩ። እንተ ደሓር ግን እቲ ዝተፈጠረ ነገር ኩሉ እንትነግሮም ብናይ ሜሮን ስራሕ ተናደዱ። ድሕሪ ዝተወሰነ መዓልቲ እቲ ዝሓሰብክዎ ናይ ስደት ሓሳብ ነገርክዎም። ንሶም ግና ንሓሳበይ ክቕበሉ ኣይከኣሉን። ብኣንጻሩ ኣነ ንኽኸድ ወሲነ ስለ ዝነበርኩ ሓደ ከፍቲ ሸይጦም ገንዘብ ንኽህቡኒ ሓተትክዎም። ንሶም እውን ውሳነይ ናይ መጨረሻ ምዃኑ ምስ ተረድኡ ከምቲ ዝበልክዎም ሓደ ከፍቲ ሸይጦም ገንዘብ ሃቡኒ። በቲ ገንዘብ ገይረ ኸኣ ጉዕዞ ናብ ስዑድ ዓረብ ገበርኩ። ኣብ ስዑድ ዓረብ ከይደ እውን ኣብ ሓደ ገዛ ሰራሕተኛ ኮይነ ተቖጸርኩ። እታ ሰበይቲ ብጣዕሚ እያ ለዋሕን ጥዕምትን። ወርሓዊ ክፍያይ ጽቡቕ እዩ ነይሩ። እናሰራሕኹ እውን ገንዘብ ናብ ኣደይ ምስዳድ ጀሚረ። እቶም ገዛ ክልተ ቆልዑ ወሊዶም ክልቲኦም ኣብ ካናዳ እዮም ዝቕመጡ። በዚ ዝተለዓለ ኣብቲ ገዛ ክልቲኦም ሰብኣይን ሰበይትን ጥራሕ እዮም ነይሮም። ሓደ እዋን እታ ሰበይቲ ደቃ ንኽትጥይቕ ናብ ካናዳ ኸደት። ኣብ ገዛ እውን ኣነን እቲ ሰብኣያን ተረፍና። ዝተወሰነ መዓልቲ ከምቲ ዝነበርናዮ እንትንቅጽል፣ ደሓር ግን ንሱ እናተቐየረ መጸ። ንዓይ ክተናኽፈኒ ይጅምር። ኣነ ምስ ተረድአኒ ክርሕቆ እንትፍትን፣ እንተ ንሱ ግና ንኻሊእ ክሓስበኒ ጀመረ። ኩነታቱ ስለ ዝተረድአኒ ፍርሒ ተሰሚዑኒ። ኡይ ኢልካ ዝሰምዕ ሰብ የለን። ሓደ መዓልቲ ኣብ ክፍሉ ኮይኑ ማይ ከምጸሉ ነገረኒ እሞ ማይ ሒዘሉ ኸድኩ። ነቲ ማይ ተቐቢሉ ኣብ ቅድሚኡ ኣብ ዝነበረ ጠረጴዛ ኣቐሚጡ ብኢደይ ሒዙ ኣብቲ ዓራት ኣውደቐኒ። ክትስእ ክብል ጸቒጡ ብምሓዝ ደፈረኒ። ኣነ ምስ ማንም ወዲ ቀሪበ ስለ ዘይፈልጥ ድንግል ብምንባረይ ብዙሕ ደም ፈሲሱኒ። ኣነ እውን ምንም ክገብር ንዝበጽሐኒ ንውሽጠይ ሒዘ ምንም ክገብር ስለ ዘይክእል ስርሐይ ቀጸልኩ። እቲ ሰብኣይ ግን እናፈራርሐ ብተደጋጋሚ ይደፍረኒ። ኣነ ሽዑ ካብቲ ገዛ ክወጽእ ሓሰብኩ፣ ግና ኸኣ ዘይተቐበልክዎ ገንዘብ ስለ ዝነበረኒ ክሳብ እታ በዓልቲ ቤቱ ትመጽእ ክጽበ ሓሰብኩ። ግና ንሳ ክሳብ ትመጽእ መጻወቲት እቲ ሰብኣይ ኮይነ ቀነኹ። እታ ሰበይቲ ምስ መጸት ስራሕ ክወጽእ ከም ዝኾንኩ ነጊረ ዝነበረ ክፍሊተይ ክትኸፍለኒ ሓተትክዋ። እንታይ ከም ዝኾንኩ እንትትሓተኒ ናብ ዓደይ ክኸይድ ከም ዝደለኹ ብምንጋር ካብቲ ገዛ ወጺኤ ኣብ ካሊእ ገዛ ተቖጺረ ኣተኹ። እታ ዝኣተኽዋ ገዛ ኸኣ ሓንቲ ሰበይቲ ምስ ወዳ ኣብ እትነብረሉ እዩ ነይሩ። እዛ ሰበይቲ ኸኣ ብጣዕሚ እያ ጨካንን ሓያልን። ብንእሽተን ነገር እያ እትጨቓጨቕ። ጸባያ ቀጢን እዩ። ብዝኾነን ዘይኮነን ትዛረበኒ። እቲ ወዳ ብጣዕሚ እዩ ረባሺ። ነቲ ገዛ ኣልዕል ምስ ኣበልክዎ ምስ ወዳዳእኹ ብቕጽበት መሊሱ ከም ዘይተጸበኽዎ ገይሩ የበላሽዎ። በዚ ኸኣ ብጣዕሚ ክናደድ ጀመርኩ። ሓደ መዓልቲ ግን እታ ሰበይቲ ናብ ስርሓ ኣብ ዝኸደትሉ ግዘ ኣብ ክሽነ ኮይነ ማይ እናፍላሕኹ እናሃለኹ፣ እቲ ቆልዓ ብኩዕሾ ገይሩ ነቲ ማይ ዝፈልሕ ዝነበረ ብረት ድስቲ ወቕዖ እሞ ተደፊኡ ጸጋመይቲ ኢደይ ኣቃጸለትኒ። ብጣዕሚ እዩ ዘሕመኒ ነይሩ። ተናዲደ እውን ቅርብ ኢለ ገጹ ጸፋዕኽዎ። ንሱ እውን ክሳብ ኣዲኡ ትመጽእ እናበኸየ ጸኒሑ ኣቀናቢሩ ነገራ። እዚ ምስ ነገራ ኣብቲ ገዛ ካሜራ ስለ ዝነበረ ኩሉ እቲ ዝተፈጠረ ነገር ረኣየቶ። ኣብዚ ሰዓት እትኾኖ ነገር ሰኣነት። ኣነ ኸኣ እቲ ዝገበረኒ እንትነግራ ወያ ሰበይቲ ወደይ ነኺእኽለይ ኢላ ደፊኣ ብፎቕ ኣጽደፈትኒ። ናብ ሆስፒታል ተወሲደ እውን ከኣ ፓራላይዝ ከም ዝኾንኩ ተነገረኒ። ከምዚ ኮይነ ኸኣ ናብ ዓደይ ሰደዱኒ። ኣደይ ከምኡ ኮይነ ምስ ረኣየትኒ ከምዛ ዝሞትኩ እውን እያ ኢላ በኽያ። መዓልቲ መዓልቲ እውን እናነበዐት ተሕብሕበኒ ኣላ። ንሕክምና እናተባሃለ እውን በብግዜኡ ወጻኢታት ብዙሕ እየ ዘውፅእ። ስለዚ ክቡራት ኣሕዋተይ፣ ብዘለካ ተመስገን ምባል እዩ እምበር፣ ዘለካ ገፊዕኻ ናብ ስደት ምውጻእ ከስቡ ከምዚ ናተይ ዕጫ እዩ እሞ፣ ካባይ በጃኹም ተምሃሩ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ። ካብዚ ዛንታ ከም ዝተምሃርኩም ኣይጠራጠርን። እሞ ናይ ማኪ ሚድያ ተኸታተልቲ፣ ኣብዚ ቻናል ሓደሽቲ እንድሕር ዳ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ኣብዚ ቻናል ሓሳብ ርእይቶ እንተ ደኣ ሃሊኩም ኣብ ናይ ኮመንት መጽሓፍ ቦታ ሓሳብ ርእይቶኹም ክትገድፉልና ትኽእሉ ኢኹም። ኣብዚ ቻናል ሒዝናልኩም ንቐርብ ዘለና ዛንታታት ናብ ኩሉ ሰብ ይበጽሕ ስለ ዘየለ ላይክ ምግባር ኣይትሕመቑ። ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና በዚ ክንፍለየኩም ሰሰናዩ።